ሃይ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአ ኣለኹ። ጥዑም ባዲ ስፕሬይን ሎሽንን ካብ ባዝ ኤንድ ባዲ ወርክስ ገዚኤ፣ ቪክቶርያ ሴክሬት ከኣኒ ቅድሚ ሕጂ ኣርእየክን ነይረ። ብጣዕሚ ዝፈትዎ ኣነ ጨናታት ማለት እዩ። ባዲ ስፕሬይን ኤንድ ሎሽን ከኣ እሱ ሒዘልክን መጺአ ኣለኹ። ኢንጆይ ክትገብርኦ ተስፋ ገብር። ሳብስክራይብ እንድሕር ዘይገበርክን ሓደሽቲ እንድሕር ኮንክን ወይ ሳብስክራይብ ዘይገበርክን እንድሕር ኣለኽን ሳብስክራይብ ግበራ ፕሊዝ። ኮመንት ሸር ምግባር ከኣ ኣይትሕመቓ። ሕጂ ክጅምሮ እየ ማለት እዩ። መጀመርያ እዚአን እዚ ስዊት ዊስኪ ድብል ኣብኡ ምስ ከድኩ ኣጸቢቐ ፈታቲነ ገለ ማለት እዩ። እንድሕር ከምቲ ናተይ ቴስት ኣለክን ወይ ከኣኒ ገሊአን ከኣ ኣነ ዝፈትዎ እስኽን ዘይትፈትዎ ክኸውን ይኽእል፣ ግን ፈቲንክን ማለት እዩ። ኣነ ግን ዝፈተንክዎ ኣብኡ ከይደ ብጣዕሚ ብጣዕሚ ከኣ ዲስካውንት ነይሩ። ብሰንበት፣ ዝሓለፈ ሰንበት እየ ከይደ። በቃ ብጣዕሚ ዲስካውንት ስለ ዝነበረ ዘይሓሰብክዎ ገዚአ ማለት እዩ። ኣነ ብጣዕሚ ብፍላይ ናይዚ ባዝ ኤንድ ባዲ ወርክስ ብጣዕሚ ኣይከይኑ ጨንኡ ይጸኒሕ። ብፍላይ ምስ ሎሽን ጌርካ ራይ ደወይ ከምቲ ዝበልኩም ዘይቲ ጌርና ካብ ሻወር ውጽእ ምስ በልና ኩሉ ነብስና ዘይቲ ተለኺና ነብስና ኣጸቢቑ ከይደረቐ ከሎ ድሓር እዚ ሎሽን ስፕሬይ እንድሕር ጌርካሉ ብጣዕሚ እዩ በቃ ብዙሕ ዝጸንሕ ማለት እዩ። ሕጂ እንታይ ኣብ መጀመርያ እዚ ስዊት ዊስኪ ድብል ገዚአ ማለት እዩ። እዚኣ ስዊት ዊስኪ ምስ ክስታይ ገዚአ እያ ማለት እዩ። ድሕር ኣሎ ምስ ስፕሬይን ሎሽንን ገዚአ ማለት እዩ። ፈቲነዮ ብጣዕሚ ጥዑም እዩ። ኣነ ድፈትዎ ማለት እዩ። ከምቲ ዝበልኩኽን ሜቢ እስኽን ዘይትፈትዎ ኣነ ክፈትዎ ክእል ይኸውን፣ ግን ኣብኡ ከይድክን እዚ ስዊት ዊስኪ ኣነ ፈትየዮ። ትፍትንኦ መጀመርያ ድሕሪ ፈቲኽንኦ ክትገብሮ ማለት እዩ። መብዛሕትኡ ግዜ ሕጂ ዲል ኣለዎ። ኣነ ከዓ ኩፖን ገለ ስለ ዝረክብ ኣጸቢቑ ብዝጎደለ ዋጋ እየ ገዚአዮ ማለት እዩ። እዚኣ ከዓኒ እዚኣ ጎርጀስ ከዓ እዚኣ ከዓኒ እዚኣ ከዓ ብጣዕሚ ዋላ ካብታ ስዊት ዊስኪ እዚኣ ብጣዕሚ ፈትየያ ማለት እዩ። እዚኣ ጎርጀስ ትብል ማለት እዩ። ኤንግሃም ጎርጀስ እያ ገለ ትብል። ባዲ ስፕሬይን እዚኣ ከዓ ባዲ ስፕሬይን ክስታይን እየ ገዚአ ማለት እዩ። ባዲ ስፕሬይን ሎሽንን ብሓንሳብ ማች ክኾነ ኢለ ገዚአ ማለት እዩ። ኩሉ ግዜ ብሓንሳብ ክትገብሮ ከለኻ ጽቡቅ ክስታይ ይኾን ማለት እዩ። ይጸንሕ ኣብ ነብስኻ ከዓ ከምቲ ዝበልኩኹም ምስ ሎሽኑ ማለት እዩ። እዚ ከዓ ካብኡ ገዚአ። ካልእ ከዓኒ እዚኣ ሎሽን ከዓኒ እዚኣ ሎሽን ጥራሕ ባዲ እቲ ስፕሬይ ኣይነበሮምን። እቲኣ ኣብኡ ትሰርሕ ሰበይቲ እያ ክስታይ ኢላትኒ ማለት እዩ። እዚኣ ከዓ ብጣዕሚ ጥዕምቲ እያ ምስ በለትኒ እዚኣ ሻምፒዮን ኣፕል ትብል፣ ሻምፒዮን ኣፕል ኤንድ ሃኒ ይብል ማለት እዩ። ብጣዕሚ እዚኣ ጥዕምቲ እያ፣ ብጣዕሚ ቤስት ሰለር እያ ምስ በለትኒ ገዚአዮ። ቅድሚ ሕጂ ገዚአ ኣይፈልጥን። እዚ ሓድሽ ክኸውን ይኽእል ኣይደለም፣ ግን ነዚኣ ከዓ እቲ ባዲ ስፕሬይ ግን ኣይነበረን፣ ሎሽን ጥራሕ ገዚአ ማለት እዩ። ካልእ ከዓኒ እዚ ናይ ቪክቶርያ ሴክሬት ከዓኒ እዚ ማለት እዩ። ሓንቲ እዚኣ ኣብኡ ከዓ ካርድ ኩሉ ግዜ ኩፖን ገለ ስለ ዝሰዱለይ ብጣዕሚ ኩፖን ኣብ ደሎ ኩፖን ስለ ዘለኒ እንደገና ከዓ ዋግኡ ደሓን እዩ። በቃ እዚ ከዓ ካብኡ ገዚአ እየ ማለት እዩ። እዚኣ ሕጂ እዛ ቨልቨት ማለት ድያ ገለ ትብል እዚኣ ምስ ባዲ ስፕሬይ ገዚአ እየ ማለት እዩ። ሓንሳብ ኣይጸንሕን፣ ወላ ምሸት ሻወር ጌርና ኣብ ክንዲ ጨና ገለ መለ። እዚ ቅድሚ ሕጂ ገዚአ ነይረ ርእየክን ካልእ ሕጂ ወዲአ ማለት 6 ወርሒ ገለ ገብር ኣርእየክን ነይረ ካብኡ ዝገዛእኽዎ ማለት እዩ። እዚአን ገዚአ ካብ ቪክቶርያ ሴክሬት ከዓ ማለት እዩ። እዚአን ማሽ ትገብራ ማለት እዩ። ካልእ ከዓ ከም ቨኔላ ብጣዕሚ ስለ ዝፈቱ ብቨኔላ ከዓኒ እዚአን ክልቲአን ማለት እዩ። ኣነ ቨኔላ ጨና ብጣዕሚ እየ ዝፈቱ። ሶ እዚአን ከዓ ክልቲአን ኣይ ዶንት ኖው ርአ ኣሎ ድዩ እዚ ላይት ኣብ ዳውንስቴርስ ስለ ዘለኹ ላይት ገይረ ኣለኹ። እረአ ኣሎ ድዩ ኣይረአን እዩ ኣይ ዶንት ኖው፣ ግን እዚ ከዓኒ ስክሪንሻት እንድሕር ትገብርኦ ደሊኽን ማለት እዩ። እዚ ከዓ ብጣዕሚ ትፈትዎ ጨና ማለት እዩ። መብዛሕትኡ ግዜ ንስራሕ ክኸይድ ከለኹ ዋላ ኣብ ገዛ እዚ ሲምፕል በቃ እዚ ባዲ ስፕሬይ ይገብር። ድሓር ንእሽተይ ጨና እንድሕር ወሲኽካሉ ሙሉእ መዓልቲ ጥዑም ክትጨኑ ትውዕል ማለት እዩ። ካልእ ከዓኒ እዚኣ ላቭ ስፐል ካሽመር ትብል ከዓኒ ባዲ ስፕሬይ ጥራሕ ዲል ስለ ዝነበረ ክንዲ ዝተገዚእኻ ክንዲ ስለ ዝብል ነበረ እዚኣ ከዓ ኣብኡ ከለኹ ወሲኸያ ማለት እዩ። እዚ ብጣዕሚ ጽቡቕ እዩ። ስፔሻሊ ብፍላይ እዚ ካብ ናይ ቪክቶርያ ሴክሬት ናይ ባድ ኤንድ ባዲ ወርክስ ብዙሕ ይጸንሕ ኣብ ነብስኻ ማለት እዩ። መብዛሕትኡ ግዜ ባዲ ስክራብ እዩ መብዛሕትኡ ግዜ ካብ ክስታይ ትገዝእ ካብ ቪክቶርያ ሴክሬት ባዲ ስክራብ ቅድሚ ሕጂ ዘርኣኹኹም ዋላ እዚ ሎሽን ገለ ከማን ንገዝኦ ግን እሱ ናቱ ጽቡቕ ማለት እዩ። እዚ ሞር ግን ኣብ ነብስኻ ዝጸንሕ ብዙሕ ግን ናይ ባዝ ኤንድ ባዲ ወርክስ። H&M ከዓ ኣትየ ነይረ። እቲ ምስ በልኩ እዚ ኣብታ ቅድሚት ማለት እዩ። ጸሊም ክዳን፣ ኣነ ጸሊም ብዙሕ ግዜ ጸሊም ክስታይ እያ ክዳን ኣለኒ፣ ብዙሕ ጸሊም ነዊሕ። ሕጂ ድኾነ ድሕር ጸሊም ገይረ ማለት እዩ፣ ብላዕሊ ከም ዝውልዕ ዝበለ ነገር ወይ ጫማ ውልዕ ዝበለ ነገር ገብረሉ ማለት እዩ። እዚ ሕጂ ነዊሕ ኢዱ ኣብታ ባምቡላ ነይራ፣ ሓድሽ ደኣ ኣተወ ናይ H&M ማለት እዩ። የርኢ ረቕ ዝበለ እዩ ዝመስል፣ ግን ብውሽጢ ዋላ ክስታይ ጌርካ ነዊሕ ክዳን ከምታ ትፈቱ እያ። ኣነ ከምዚ ነብስኻ ጥብቕ ድብል ማለት እዩ። ካብታ ባምቡላ ኣቱ ምስ በልኩ ነይራ፣ እዚኣ ከዓ ገዚአ እያ ማለት እዩ። ድሓር ዛራ ከዓ ኣትየ ነይረ። ሞል እንድሕር ከይደ፣ ብፍላይ ኣብቲ ዛራ ድለዎ ሞል እንድሕር ከይደ፣ በቃ ዛራ ከይኣተኹ ኣይመፅን እየ። ዛራ ብጣዕሚ ዝፈትዎ ክዳውንቲ ማለት እዩ። መብዛሕትኡ ግዜ እዚ ካምቻታተይ ገለ ኣብዚ ዩቱብ ክገብር ከለኹ ዝገብሮ ከማን ካብ ዛራ እየ ዝገዝኦ ማለት እዩ። ፅቡቕ ካምቻታት፣ ጅንስ ካብኡ እየ ዝገዝእ፣ ጫማ ከዓኒ ካብኡ ገዚአ ማለት እዩ። ዋላ ናይ ቆልዑት ከዓኒ ኣብቲ ውሽጢ እቱ ምስ በልካ፣ ሕጂ ንትምህርቲ ዝኸውን ገለ መለ ብዙሕ ክዳውንቲ ኣሎ። ክቡር ኣይኮነን ዋግኡ፣ ኣለዎ ሴል ገለ ክኸውን ከሎ ማለት እዩ። ንቆልዑት ኢለ እየ ኣትየ፣ መብዛሕትኡ ናይ ቆልዑት ገዚአ ማለት እዩ። እዚ ከዓ ጫማ ንዓይ ከምዚ ጫማ ብጣዕሚ እየ ዝፈቱ። ሓንቲ መሓዛይ ሓቲታትኒ፣ ሓቲትክኒ ነይርኪ፣ ካብ ኣማዞን ዋላ ከምዚ ሉዚ ቸልሲ ቻንኪ ቡትስ ኢልክን ማለት እዩ። እዚ ሕጂ ኣለኒ ካልእ ሕብሪ ከማን ኦረንጅ ሕብሪ ርእየክን ነይረ ካብ ክስታይ ካብ ኖርድስትሮም ራክ ዝገዛእኽዎ ሴል ከሎ ሕጂ ነዚ ፎል ክኾነኒ ማለት እዩ። እዚ ግን ምስ ዝኾነ ምስ ሓፂር ክዳን ምስ ነዊሕ ክዳን፣ ዋላ ምስ ስረ ዋላ ምስ ጂንስ ምስ ዝኾነ በቃ ትገብሮ ናይ ዛራ ማለት እዩ። ኣነ ሳይዝ 9 ዝገብር፣ 9 ናይ ኣሜሪካ፣ 40 ናይ ኣውሮጳ ማለት እዩ። ኣይ ቲንክ እግሪ ቀደም 38 እየ ዝገብር ነይረ ኣብ ዓዲ ከለኹ። ኣብዚ ምስ መጻና ግን እግርና ገዚፉ ድዩ ኣይደሎን፣ ግን ኣነ ቁፅሪ 40 እየ ዝገብር ማለት እዩ። 40 ናይ ኣውሮጳ፣ 9 ንሕና ናይ ኣሜሪካ ማለት እዩ። እዚ ክፈኩስ ማለት እዩ፣ በቃ ደስ ክብለካ። ብጣዕሚ ፅቡቅ ጫማ፣ ብጣዕሚ ፈኪስ ከዓ ሕጂ ይደሎ ማለት እዩ። እንድሕር ከይድክን ኣብ ዛራ ክትረኽብዎ ትኽእላ ኢኽን፣ እተን ዛራ ዘለክን ዋላ ኦንላይን እንድሕር ኦርደር ጌርክንኦ ከዓኒ፣ እዚ ብጣዕሚ ፅቡቅ ነዚ ፎል ዋላ ንዊንተር ፃዕዳ ኣለኒ። ከምዛ ጫማ እየ ዝፈቱ፣ ምክንያቱ፣ ቆልዑት ሒዝካ ገለ ክትከይድ ከለኻ ከዓ ሂል ጌርካ ገለ ክስታይ ትብል ኣይትኽእልን ኢኻ። ኢዚ ማለት እዩ። እንደገና ከዓ ኣዘንጥ ኣብለካ፣ ዋላ ፀሊም ሸጥ ዝበለ እዚ ሌጊን ጌርካ ክትገብሮ ትኽእል። ገፊሕ እግሩ ጂንስ፣ ሓፂር ክዳን ክትገብረሉ ትኽእል፣ ምስ ሓፂር ክዳን ምስ ዝኾነ ማለት እዩ። ብጣዕሚ ብጣዕሚ ፈትየ እዚ ብጣዕሚ ፅቡቅ ጫማ። ቅድሚ ሕጂ ናይ ዛራ ነይረናኒ፣ ግን ኣብዚ ቅድሚተን ሽልሕ ዝበላ ዓይነት እየን፣ ከምዚ ዝመስላ ማለት እዩ። እዚ ግን ብጣዕሚ ኣዘንጥ ደብለካ። ዛራ እንድሕር ኣለክን ኣብ ጥቓኽን ካብ ዛራ ከይድክን ፒክ ግበርኦ፣ ብጣዕሚ ፅቡቅ ጫማ እዩ። እንድሕር ዛራ ደሊልክን ከዓ ኦንላይን ዋላ ኦርደር ክትገብርኦ ትኽእላ ኢኽን ማለት እዩ። እዚኣ ትመስል ናይ ሎማዓንቲ። በቃ ብጣዕሚ እየ ዝፈትወክን፣ ብጣዕሚ እየ የቐንየለይ ስለ ዝረኣኽንኦ። ፕሊዝ ሳብስክራይብ ግበራ። መብዛሕትኽን ትርእይዎ ሳብስክራይብ ኣይገበርኩምን ማለት እዩ። ሳብስክራይብ ግበሩ። ብጣዕሚ እየ ዝፈትወኩም፣ የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።